እህታችን በአንድ ቀን አይኗ ስለበራበት ድንቅ የፈውስ ስፍራ ልንገራችሁ። ከአዲስ አበባ በ26 ኪሎ ሜትር ርቀት ላይ ብቻ የሚገኝ ሲሆን ሰሚ በዕለቱ ቅዱስ ሚካኤል ህዝብ ትግራይ ብለከለም ትሕቲ ፈጣሪ ኣብ ዓለም ትሕቲ ፈጣሪ ጻድቅ እንተሃልዩ ህዝብ ትግራይ ጥራይ ብፁዕ ጻድቅ ኣነ ክነግረኩም ሓጢያት ደይብሉ የዋ ህዝቢ መድሓኒት የልወልኩ ወስ ቀታልየ ኮይኑ ግነየ ደቂ ኣንስትዮ ኣሕዋተይ ቀረብ በላህ ነግረክን እሺ ኣነ ቡና ብጣዕሚ የልሰቲ ብጣዕሚ ካብ ስራሕ መጽ ቡና የልሰቲ ኣጥራሕ ከውደ ሰላም ክቡር ቤተሰብና ሎሙ ከም ትልሙድ ዝተፈላለዩ እዋናውን ሓድሽቲ ዜናታትን ሒዝናልኩም መጽና ኣለና ሓድሽቲ ዝኾንኩም ሰባት ሰብስክራይብ እንዳገበርኩም ቤተሰብ ክትኮኑ ክትዘናግዑ ድማ በፍቅራን ሓትት ሎሙ ድማ ኣብ ማሕበራዊ ሚድያ ክዝዋወሩ ካብ ዝውዓሉ ኣዝዮም ኣዘራረብቲ መደነቅትን ዝኾኑ ተንስተመረጻ ሒዝናልኩም መጽና ኣለና ካብኣቶም ድማ ኣብዚ ሎሙ እዋን ከዘራረብ ዝውዓለ ቡና ትሰትያ ደቂ ኣንስትዮ ኣገንዳወልከን ኢዛኽን ተብዝሖ ተብለከናል እስኪ ዛ ቪዲዮ ዚኣ ተጋብዙልኝ ሪኢቶኹም ድማ ኣብ ኮሜንት ጻፉልና ኢኹም መድሓኒት የልወልኩ ወስ ቀታልየ ኮይኑ ግነየ ደቂ ኣንስትዮ ኣሕዋተይ ቀረብ በላህ ነግረክን እሺ ኣነ ቡና ብጣዕሚ የልሰቲ ብጣዕሚ ካብ ስራሕ መጽ ቡና የልሰቲ ኣጥራሕ ከውደ ቡና የሰቲ ንጉሆ ክኸተልኹ ገለ ማለትና ኣብዚ ዓመት እዚኣ 3 ግዜ ሆስፒታል ኣተይ ትማሊ ኣዘን ክል ዚኣን እናዛ ቀድሚቴ በቃ ይምንጭተኒ ዝማጅራቴ ብጣዕሚ ይሕመንሞ ክልተ ግዜ ቡና ሰቲ ጭራሽ ደመካሲ ገይረ ቡና ሰቲ ምቺ ኢልኾን ኢለ ማለት እዩ ኣይ ኻልኸ ከዓብ ደለቅ አንዛ ባና ሆስፒታል ነይረት ማለት ዝጋፍር ቅለይት ልክ ባና መስከድኩ በቃ ደሜ ብጣዕሚ ሓፊሉ ኣብ ከሊ ደረጃ በጽሕ በቃ ዶክተር ተራዋሪቦም ብዙሕ መድሓኒት ወሲደ ገለገለ ማዕረ ምስልቢ ምስገለ ብዙሕ ነገር ገይረሙለይ ድሓር ጋቢልለይ ድሕና ኮይና ማለትና ደቂ ኣንስትዮ ኣሕዋተይ ሓደ ግዜ መድሓኒትና ይሕወይና ኣይትብልዑ ነገር ኣታሊኽን ኮይኑ ከይተግንዮ ኣብ ሂወት ክንሺ ናትኦንሊ ቡና ብዙሕ ነገር ይሕወይና ኢልኹን ብልደጋገም ኩኖ ቁፅሪ ኣታሊኽን ክኾን ስለልኽእል ኩሉ ነገር ብሚዛን ተልኾን ጥቡቕ ኢለ ሓስብ 00 ናብ መጨረሻ ቡና ኬትሰቲ ናይ መጨረሻ ኣብ ሂወቴስ ቀይሕ መስመር ተዋሂቡን ትማሊ እንግዲህ ኣነ ቡና ተፈላሊና እና ስኽነ ደቂ ኣንስትዮ ኣሕዋተይ ሂወትኽን ከጥፍ ሂወትኽን ክቐጥፍ ክበልዕ ልመጽ ነገር ናብ መጨረሻ ኣይትድልይኒ ኢልኽን ከምዛ ኣነ ሓዲገያን ይኸስኽንለ ለይድለይክን ነገር ሰብ ይኹን ሱስ ይኹን ማንም ይኹን ኣለ ሕማቕ ጎረቤት ይኹን ገለ ቀይሕ ይኹን 00 لما أنت مشيت ون 12 ساعة لنا مدحانيت لمن تايخم بهايمانوت تأمنوا يلنا له تعميز قرب هايمانوت مالت انتاي مالتيو فتار مالت انتاي مالتيو أنا بمن معي أمنني تايو انتايكم تأمنوا زلهم أيرد أنني يلنا له اسكيرينا يون ملس حسابكم لما بكومنتس عافلنا ياهم أنا بعد إذا خونا هايمانوت يكتلني أب زابير أمني فطار خمزلو كل زي كابخات حس كازو ابزي هيوت كل كابينا زلو فطار خمزلو يمسكرين ሃይማኖታት ግን ንፈጣሪ ከመይል ካህቶም ልኾ خمزለ ካዝወ ጸመ ምርሕታትዩ እቶም ዝኽተልዎ ይኽብረሎም እየ ኣነ እቲ ኾነ ሃይማኖት ኣይክተል ይብዛ ደረጃ እዚኣ ኣብዛ እዋን እዚኣ ሰብድላዩ ትርጉሙ مناشمي يكون حرق ንምንታይ ይኹም ዝብል ዘለኹ نابتي دحرايز مطبي مالتي حجي سلازم عايز مفعلي يكون مفعله زخونه سا امنت هاليوانا امنت اخبير الله خير صقاي بلاي مسلمنات امنا بوديست امنا كريستنات وات ايفر سات امنو ነገር انا هجي عاي حساب زي صلواني مساي حساب سجد ወይ مساي حساب عناي تاشمو تمላለስ ابتي بيت مقدس جي ابيت ጸሎትና ተአምነሉ ቦታታትና عناي حساب لا زي ገደደትኒ صقمي بلاي هذه إزي حجيت ناي بايت هالي كلن فطاري كم زبل كياكو فطور تهالي فطار الله يس زي قال العالم حجي تفطاري كن كميل كيها ختم له خدلي كل سبنا ناتو ممرحو that's why كريستنايت انكو قلنا انت الكاس كريستنا خندي تمقيل للومي باش حد مسلمنا يتقلنا انت الكاس مسلمنا كنت تمقيل تايزر يكاشعوسي هذا يونيفرسال حق الله فطور انتهالي فطار الله كمل كاتم لو خاغنا اخايزم لك دلاي كاملكو انا ابع ريتيب لين نو سي تقنعت لانت جمير كايت اجي زيت ود لها مع قنسي بهايمانوت انتلكاني نع خير كم سبكه كم سب قدمي هايمانوت كريستيان مخان كبيت ابيت كان طمقو خاسي سبيخه تولد
سبي خاتولت أصلا ما يزولت سبيلن كريستيان زولت سبيلن وي بوديست زولت سبيلن سبي خاتولت قال عينت فلاسفة غامسين حاج زقرم انفورميشن أما حلالي فزود زي حلف له حزبي إذا فيديو كلها سمعكم ما أنت داخلكم مجمرة بباهلي جميرو دحرنا بساعة سعيد تقرنيا مسي ساعة سعيد تقرنيا سقنت إريو دحر نفتي ملا حزب مسي زمناو موسيقى تبابعوني له چلقي مغريفنا بحاصيرو غرمي سونتايز بلنا زلو አይትምጡንን ይቆም ይዝብለና ዘለ እዛ ዘረባዚ አብዛሐት ሰባት ኮኮማ ስዑዋ ሰሚዒ ሃይማኖትን እምነትን ነጻጽሎም ክሪዎም ክርኢ ከለኹ ሰምዕ ከለኹ ይግረም ነው ግን አባይታ አስዱ ይተሐቂ ሃይማኖትን እምነትን ፈላሊና ክንሪኦም ንኽእል ዲና እቶም አብዛ ዓውድ ዝፍልጠት ዘለኩም ሰባት መብርህ ተትቡና ጽበይ ነዚ ህዝብ እዚ አስተምሮ ተትብዎ ምክንያቱም ሙጅባራት ይፈጠራሉ ሃይማኖት ታይ ማለት እምነት ከንታይ ማለት አነ ከምሰብ ሃይማኖት ማለት ሓደ ዓይነት እምነት ዘለዎም ሰባት ምስ ዝሓብሩ ሓደ ሃይማኖት ይመስርቱ ማለት እምነት ከፈጣሪ ዘለካ እምነት ሕጂ ፈጣሪ ያምነ ሃይማኖት ግን የብለይን ክብል ከሎ ዝሰብዚ ፈጣሪ ካ ንፍጡራቱ ክገብርዎን ክሰርሕዎን ደስ ድብሎ ወይ ዘገድዶም ነገራት አለው አብዛ ዓለም ቡ መሰረትና ነበር ሕጂቲ ፈጣሪ ዝብለና ነገር አበ ተረጋግሙ ምዝፈላለዩ ሰብ ደቅ ሰባት ነናይ ባዕሎም ሃይማኖት ይፈጥሩ ካሊ ምስጢር ይብሉን ሕጂ ሃይማኖት ሃሊካ አብዛ ዓለም እምነት ሃሊካ በዘይ ሃይማኖት ክትነብር አይትኽልኒ ካብዛ ዓለም ወይ ካ ስፒሪቹዋሊ ግን ሪሊጂየስ አይኮንኩን ሃይማኖታዊ ሰብ አይኮንኩን ክትብል ትኽእላ ግን تسعب ሃይማኖት مستسن ابو مرخا ተመላልሶት አተሐሳስበኻ እግዚአብሔር ዝብለንስ እዚኣ አይልካ ተአምነሉ ነገር እሱ ይምነትኮ ዝሳማማዕ ዝኾነ ሃይማኖት አሎ እኩብ ሰብ አሎ ስለዚህ ግድናቱ ቲፎዞ መኻንካ ይተርፍኒ ነገር ግን ሃይማኖታዊ ኮንኩን አይሐብርኔ ቸርች ከይድኔ አይጾምኔ ነጸላ ተጎልቢ በንጎ ቸርች ከይድኔ ወይ ካ ፕሮቴስታንት አይዝምርኔ አይሰዕሰዕኒ አትበል ትኽእላ እምበር ሃይማኖት የብለይን በዛይ ሃይማኖት አይተነበ ዝነጻጸር ጉዳይ ሃይማኖት ተደይብልካ እምነት ውን የብልካን ማለት እዘና በዓለም ዘለዋ ሁሉን ሃይማኖታት አያምንልንን የባዕለን ፍለጣት ትብልተኾንካ በኋላ ዘራርባ እግዚአብሔር ያምንነ ያትብለላ ምክንያቱ የዕበይ ይናስ ነፍስ ወከፍ ሃይማኖት ፍርሃት እግዚአብሔር ንፈሎወራታት ሰብኽ ስለዚህ አብታ ሃይማኖቶም ዝእዘዝዎ ነገራት ክገብሩ ከለው ንእግዚአብሔር ኢሎም ዝገብሩ ማለት ንኻላ አይኮነን ካብዘን ሃይማኖታት ወጻየ አነ ኢልካ ነፍስኻ ተገልላ ተኾንካ ናይ ባዕልኻ ሃይማኖት አላትካ ማለት ዋላ ክልተ ሰለስተ ምስቶም ንዓኻ ድመስሉ ግድን ስለዚህ አባ ኩንነታዊ አይኮነን አፈጣሪ አምኔ ግን ሃይማኖት አምኔ ሃይማኖት ይብለይ you cannot say that ብሮዬ ትግልካ ዘይከውን አዘራርባ ንግደፉ ትብላይ ትግልኒ ካኹም ከምድላይካ ተመልኽ ትግልኻ እግዚአብሔር ገለመለ ከምድላይካ ዝባል ነገር የለን ከመይ ገርካ ተقلለለኻ በኸመይ ከም ነበር አብዛ ዓለም እግዚአብሔር ነጊርና እትሱ ዝበለና ግን አበ ተረጋግማ አ ፐርስፔክቲቭ አበራያ ምዝፈላለዩ ሃይማኖታት ዝበዝሓ አይና ይትቁን አይና ይትጌጋ ይኮነን ሰብ ሃይማኖት ከሕስ ከሎ ካብዚያሲ እግዚአብሔር ዝብላ እዚያ ዘይኮነት እዚያ ትገብር ድበልጽ ስለዚህ ምዚያ ኸውን ይዝብል ፈቲ ይኮነን ሃይማኖት ድሕሰብ ማለት ግርሜሶ hasta la vista baby ዝገደፍ ካልና ብልካን ለማዓንተ ግን ጌጋ አብዛ ዓውድ እዚ አፍልጦ ዘለኩም አሕዋት ተብራኹምልና ጽበው እንታይ ሃይማኖት ናይ እምነት ምዕቆብ ደ ይኮነን በዘይ ሃይማኖት ከእምነት እንታይ ማለት ኩሉ ክእል what's the difference between ሃይማኖት and እምነት በጣም ውጅብርብር ድበለት አርእስቲያ
ተብሩላ ደስ እንበለና ማለት ዲያቆና ዲሮም ዋላ ፓስተራት I hope ነገር ሜሶ ተተገናዋም ገርኩም ምስኪናይ ናብሉ በخمለስ ዋ ናይ በዓል ዘ መርገም ከይኮን ኮለል ደብሎ ዘለነ ህዝቢ ይነወራመ ቀሊል ነገር አይኮነን ባባይ كم تجارو لوحيل لي كم تجارو تواارخ حزبي اللي تبلنا بتعمي زجر ما نجاجرا جلالس عمالتي اسكيرينا يعني ملسمو حسابكم دما عبكمين صحفنا ياهم انت حرز حساب زيادة ما تفتيكم ما سبسكرايب لايك مقباركم كي ترسوا ياهم إذا بتقرأ بنكلم تحت فتاري أو عالم تحت فتاري صادق انت هالي بس بتقرأ ترى بوصو صادق أنا نقرأ حاتيات ديبلو يوا حزبي كم حاتيات درحقة كم كفاءات درحقة كم مكينة درحقة قدامي تحت فتاري صادق بوصو انت هالي حزبي بس بتقرأ زي وحطوا زي حكيا سيطان بعالم كاساتنا إلنا سيطان من أسو قراء سيطان تهاليخ حزبي إركراي وزين كلتين وحطون سيطان قراء سيطان كم نشتيس قام عبيي قراء سيطان حساد نايسب حاقوس ديفتو نايسب هافتو ديفتو سبك حلفلو ديفتو مكينيا حساد ساتنا إل تهاليخ إركراويخا تحت فتاريخ صادق بوصو نصلا يزو حقوف تهاليخ مسكين حزب تقراي حزبي ቅዱስ ሚካኤል ዝጠየቅዎ ሁሉ እንዲሁ ዝገብረለይ ሕጂ ድማ ኣብ ሕይወተይ ብጣዕሚ ዝተሓጎስኩሉ መዓልቲ ትብለና ኣላ ንምንታይ ተሓጒሳ ንሳ እውን ዓይና በሪሑ ማለት እዩ ብጣዕሚ ዝገርም ምስክርናታት ትህበላ ሪናዮ ነመለስተ ቪዲዮ ቅዱስ ሚካኤል አይኔ እንዲያበራልኝ ለመንኩት የጠየቅኩት ሁሉ በአንድ ቀንና እንዲሁም ደግሞ በአንድ ቅጽበት አደረገልኝ ይህ የእህታችን ምስክርነት ነው እስኪ አንድ ጊዜ ሁላችሁም ቅዱስ ሚካኤል እያላችሁ ኮሜንቱን አጥለቅልቁት ቅዱስ ሚካኤል በጭንቃችሁ ሁሉ ይድረስላችሁ ይህን ተአምር ለሌሎችም ሼር ያደረጋችሁ አጋሩ ታዲያ ይህች እህታችን በአንድ ቀን አይኗ ስለበራበት ድንቅ የፈውስ ስፍራ ልንገራችሁ ከአዲስ አበባ በ26 ኪሎ ሜትር ርቀት ላይ ብቻ የሚገኝ ሲሆን ሰሚ በእለቱ ቅዱስ ሚካኤል ይባላል ይህ ስፍራ በየሳምንቱ አያሌ ምስክሮች እግዚአብሔር አደረገልኝ ብለው የሚመሰክሩበት እውሮች የሚያዩበት አንካሶች የሚሄዱበትና የታሰሩ ሁሉ የሚፈቱበት የቃል ኪዳን ምድር ነው የፊታችን ቅዳሜ የካቲት 21 እና እንዲሁም ደግሞ እሁድ የካቲት 22 ገዳሙ ራሱ ባዘጋጀው መንፈሳዊ ጉዞ የዚህ በረከት ተካፋይ እንድንሆን ተጋብዘናል በ300 ብር ብቻ ወደዚህ ቅዱስ ገዳም ተጉዘን በካህናት እጅ ቅባ ቅዱስ ተቀብተን በፈዋሹ ጸበል ተጠምቀን እንዲሁም ደግሞ በቦታው የሚገኘው ልዩ የማር ጸበል ይዘን እንመለሳለን ኑ የቅዱስ ሚካኤል ረድኤትና አማላጅነት አብረን እንካፈል ታዲያ በዚህ ስልክ እየደወላችሁ ቦታ ማስያዝ ትችላላችሁ